سلام سلام نچانالي بيتسب كميل لكم دحنا ديكم أنا سلامي إزاوير مسكن ببزل لكم سلام كتخونو نايوترت منيتيو شو ماركس إنه ما أنت حيز لهم دمز أخذ ما أبقى فيسبوك حلف كل زرخو قوا بتعمي تتأكم يا ويخات مهريا زول خوانا كري حيز لهم مزيه بمجمريا بيتسب نزخونكم بلايك بشر بسابسكرايب جمهوريهم هاتي بيتسب نزيخونكم بما بسابسكرايب بتويهم أبراتاتوني نزقصل دما ناخاتم يتقمي ወይ ከዓ ዝምህር ዝወልኽዎ ነገር ሒዘልኩም ክቐርብ ተስፋ ይገብር ናብዛ ትምህርያ ወይ ከዓ ተጠቅምያ ዝወልኽዎ ነገር ከብለኩም ሰናይ ጻንሒት ሓፂር ናይ ፍቕሪ ታሪክ ሓደ እዋን ክልተ ኣዝዮም ዝፋተው ፍቕራት ነይሮም ንኸይጣላለሙ ድማ ኣብ ቅድሚ ፈጣሪ ቃለ መሓላ ፈጺሞም ብፍቕሮም ኩሉ ዝረኣዮም ይቐንአሎም ነይሩ ካብ ዕለታት ሓደ መዓልቲ ግን ሃንደበት እታ ጓል ኣብ ሓደ ሆቴል ምስ ካልእ ወዲ ተረአ ነዚ ዝረኣየ ሰብ ድማ ናብ ፍቕረኛኣ ደው ኢሉ ንዓ ጉድካ ረአ እታ የኣምናየ ትብላ ሰበይትኻ ምስ ካልእ ወዲ ትብዕልግ ኣላ ኢሉ ይነግሮ ወዲ ድማ ሰንቢዱ ናብቲ ዝተባሃሎ ሆቴል ምስ መፀ ኣፍቃሪቱ ምስ ካልእ ወዲ ሮም ሒዞም ኣትዮም ይጸንሕዎ ኣፍቃሪያ ከኣምን ስለ ዘይከኣለ ኣትዮም ናብ ዝተባሃለዎ ክፍሊ ቀሪቡ ከዳምፃ ጀመረ ኣፍቃሪቱ ድማ ምስኡ እናሰሓቐት ብእዝኑ ሰሚዕዋ ልቡ ተሰበረ ኣብ ልዕለይ ካልእ ወዲ ኢሉ ካብ ልቡ ሓዘንን ተናደደን ኣብ ከምዚ ከቢድ ኩነታት እናሃለወ ናይታ ኣፍቃሪቱ መሓዛ ዘለዎ ሕማቕ ኩነታት ምስ ረኣየት ቀሪባ ኣጽናዕነቶ ንሱ ድማ ነዚ ኣጋጣሚ ተጠቒሙ ነፍቃሪቱ ከቕንኣ ንሳ ኣብ እትርከበሉ ቦታ ነታ መሓዛኣ እናወሰደ የዝናንያ ኣፍቃሪተይ እያ እናበለ ድማ ንሰባት ከፋልጣ ጀመረ ድሕሪ ሓደ ወርሒ ኣፍቃሪቱ ሃንደበት ሞይታ ኣፍቃሪኣ ነዚ ምስ ሰምዐ እሰይ ናተይ ግፍዕ እዩ ቀቲልዋ ብምባል ናብ ቀብራ ከይከደ ይተርፍ ድሕሪ ዝተወሰነ መዓልቲ ኣፍቃሪቱ ቅድሚ ሟታ ሓደራ ኣብ ጽሕለይ ኢላ ንዲኣ ዝሃበተን ደብዳቤ ወሲደን ንኸንብቦ ብሓደራ እናበኸያ ይህቦ እቲ ደብዳቤ ከምዚ ይብል ፍቕረይ ናተይ ከም ዘናደድኩኻን ልብኻ ከም ዝሰወርኽዎን ይርድአኒ እዩ ኣነ ግን ኣዝየ እየ ሕጉስቲ ኣብ ሆቴል ምስ ወዲ ክትሪአኒ ዝፀዋዕኹኻ ኣነ እየ ፍቕረይ እመነኒ ኣፍትሮም ምንም ዝተፈጠረ ነገር የለን ንስኻ በኣይ ተናዲድካ ናብ ካሊእ ጓል ንኽትኸይድ ዝፈጠርኽዎ ድራማ እዩ ነይሩ ኣብ ግዜ ሓዘንካ ዘጽናዕነትካ መሓዛይ ኣነ እየ ልኢኸያ ንሳ ካብ ልባ እያ ትፈትወካ ንስኻ ንኣይ ክተቕንእ ክትካናኸና ከለኻ ኣዝየ ይሕጐስ ነይረ በጃኻ ካብ ልብኻ ጎሮ ከይትጐድኣ ሰሓቅካ ርኤ ብምማተይ ዕድለኛ እየ ብያንስ በይንኻ ኣይገደፍኩኻን ከምዚ ክገብር ዘገደደኒ ኣብ ደመይ ሕማም ካንሰር ስለ ዝተረኸበ ልዕሊ 30 መዓልቲ ኣብዛ ዓለም ክጸንሕ ከም ዘይኽእል ዶክተር ስለ ዝሓበረኒ ንኣይ ሲኢንካ ከይትጉድአኒ እየ ይቕረበለለይ ፍቕረይ እናንበበ ኣዒንቱ ብናይ ጣዕሳ ንብዓት ተሓጸበ ፍቕሪ ማለት ምሳኻ ንዘሎ ብቻ ዘይኾነ ገዲፍካዮ ንእትኸይድ ሰብ ብተሓጓስ ስምዒቱ እውን ምጭናቕ እዩ ምንጪ ካብ ገጻት ፌስቡክ ዝረኸብክዎ እዩ በርግጽ ካብዛ ዘቕረብኩልኩም ነገር ብዙሕ ከም ተትርፉ ኣይጠራጠርን ታይስኪ ሓደ ግዜ ሲ እንፈቶም ሰባት ካብ ልብና እንፈቶም ሰባት ሲ ኣንሕና ብህይወት እናሃለና እሳቶም እውን ብህይወት እናሃለው ዘይኾናስ ወላ ኣንሕና ካብዛ ዓለም ሓዲግናዮም ንዘለኣለም ክንከይድ ከለና እውን ንኣቶም ምቹ ህይወት ንኽነብሩ ገዲፍናሎም እንኸድ ነገር ኣሎ ማለት እዩ እሳቶም ሕጉሳት ኮይኖም ንኽነብሩ ኣንሕና ብምዋትና ንኸይሓዝኑ ወይ ከዓ ንኸይባሳጨው ቢያንስ ብዙሕ ነገር ንኸይጉድኡና ኢልናስ ንጭነቐሎም ኣለና ማለት እዩ ቢያንስ እቲ ፍቕረኛ ሓደ ግዜ እውን ናይ ሰብ ሰሚዕኻ ታይሽሙለይ ምዃን ማለት እዩ እታ ፍቕረኝኡ ጌራቶ ዘላ ነገር ንዕኡ ጽቡቕ ነገር ሓሲባ እያ እሳ ለዘለኣለም ካብዛ ዓለም ስለ ዝትፍለ ንዕኡ ምቹው ኩነታት ኣዘጋጅያት ልኸይዳ ማለት እዩ ስለዚ ኣብ ሆቴል ምስቱ ሓደ ወዲ ክሪኣ ከሎ ንምንታይ ከምዚ ትገብር ኣለኺ
ኣነ ታይ በዲለኪ ኢሉ ምናምን ኣይጠየቐን ብቻ ግን ከምኡ ስለ ዝገበረት ግን ምስ መሓዛኣ ኮይኑ ብዙሓት ነገራት ንዓኣ ንኸቕንዕ ብዙሕ ነገር ገይሩ ማለት እዩ እሱ ግን እታ ኣፍቃሪቱ ዝነበረት ልምንታይ ከምኡ ገይራ ወይ ከዓ ታይ ስለ ዝኾነት ኢሉ ግን ኣይጠየቐን ቢያንስ ሓደ ኣብ ህይወት እንፈቶም ሰባት ብህይወት ከለና ዘይኾነስ ዋላ ብህይወት ዘየለና እውን ንኣቶም ንኽጥዕሞም ኢልና ብዙሓት ነገራት ንገብረሎም ኣለዉ ማለት እዩ ስለዚ ሓቀኛ ፍቅሪ ማለት ከምዚ እዩ ካብዛ ፅሑፍ ብዙሕ ከም ትምሃሩ ኣይጠራጠርን ንቻናለይ ሓደሽቲ ዝኾንኩም ግን ሳብስክራይብ ገበሪኹም ሓተይ ኣባላታትዑኒ ንዝቕፅል እውን ከምዚ ዓይነት ይጠቅም እዩ መሃር እዩ ዝበልኽዎ ነገር ሒዘልኩም ክቐርብ ተስፋ ይገብር ሰሰናይ ንዓኹም ባይ ባይ